ሕቡእ ናይ ወንጌል ኣገልግሎት ናይ ባርነት ኣርዑት ንዝተፃዕኖም ሰባት። ካልኣይ ናይ ኣገልግሎት ገጽ ንሮማናውያን ክርስትያናት ብሕቡእ ወንጌል ብዝርጋሕ እዩ። ገና ብዙሕ ከይጸንሑ ኮሚኒስታውያን ጌሮማዊ ወይ ድዮማ ዝነበሩ ማስኬራ ወደቐት እሞ ግን ሓቀኛ ገጾም ብግህዶ ወፀ። ስልጣን ክሳዕ ዝሕዙ ናይ ቤተ ክርስትያን መራሕቲ ድጋፍ ንምርካብ ልዙባት ኮይኖም እዮም ዝቐርቡ። ዝደልይዋ ምስ ረኸቡ ግና ዘሰንብድ መፈራርሒ ጀመሩ። ብሽሕ ዝቝፀሩ ሰባት ተኣስሩ። ሓደ ሰብ ናብ ክርስቶስ ንምምፃእ ኣሸጋሪ ዝኾነሉ ግዜ መፀ። ኣቐዲሞም ግና ሩስያውያን ምሳና ተለማሚዶም እዮም። ኣነ ባዕለይ ብናይ እግዚኣብሔር ጸጋ ናብ ክርስቶስ ምዘምጻኾም ሰባት ሓቢረ ናብ ቤት ማእሰርቲ ወረድኩ። ምሳይ ካብ ዝተኣስሩ ሰባት ሓደ ሰበይቱን ሽዱሽተ ቆልዑን ዝነበርዎ ንሱ ስለ ዝተኣስረ ሰበይቱን ደቁን ክጠምዩን ክስእኑን ነይርዎም። ምናልባት ዓይኒ ንዓይኒ ከይረኣዩ ይኽእሉ። ሓደ መዓልቲ ግና ነዚ ክርስትያን ሓው ንስኻ ተኣሲርካ፣ ሰበይትኻን ደቅኻን ኣብ ሽግር እዮም ዘለዉ። እዚ ዝበፅሓካ ብናይ እምነትካ ምኽንያት እዩ። ናብዚ እምነት ዝመፅኻ ድማ ብምኽንያት እዩ። ኣባይ ዝኾነ ቂምታ እህልወካ ይኸውን ኢለ ሓተትክዎ። ዝሃበኒ መልሲ ግና ብፍጹም ዘይተፀብኾ እዩ ነይሩ። በዚ ኣደናቒ ጐይታን መድሓንን ብምእማነ ዝተሰማዓኒ ሓጎስ ብቓላት ክገልፁ ኣይክእልኒ። ካብዚ እምነት ወፃኢ እዚ ሓጎስ ክረኽቡ ኣይክእልኒ የበለኒ። በዛ ሓድሽ ተፈጥረ ኩነታት ብዛዕባ ክርስቶስ ምስባኽ ቀሊል ኣይነበረን። ብብዙሕ ሽግር ናይ ኮሚኒስት ሳንሱር ምምማይ ምስ ተገብረ ቁርብ ክርስትያናዊ ፓምፍሌታት ንኣሽቱ መፅሓፍቲ ከንሕትም ክኢልና። ሓደ ግዜ ብሳንሱር ዝቐረብናዮም ፅሑፋት ናይ ኮሚኒዝም መስራቲ ናይ ዝኾነ ናይ ካርል ማርክስ ስእሊ ዘለዋ እዩ ነይሩ። ሳንሱር ዝገብሩ ንምግጋይ ሃይማኖት ሕብረተሰብ ዘደንዝዝ ተኽሊ ወይ ከዓ ካልእ ነዚ ዝመስል ኣርእስቲ ንቦም እሞ እቲ ሳንሱር ዝገብር ቁሩብ ገላቢጡ ምስ ረኣዮ ናይ ተዝፈቶ ኮሚኒስታዊ ፅሑፍ ስለ ዝመስሎ ብዘይ ዝኾነ ሽግር ክሕተሙ ማሕተም ገይሩ ኣፍቀደልና። እዞም ሒደት ናይዛ መፅሓፍ ናይ ማርክስ፣ ናይ ሌኒን፣ ናይ ስታሊን ቃላት ዘለዎም ኮይኖም መብዛሕትኦም ግና ናይ ክርስቶስ ትምህርታት እዮም። ካልእ መገዲ ምስ ንስእን ወንጌል በዚ መልክዕ ከነቐርብ ጀመርና። ህዝቢ ዝበዝሖ ኣደባባይ ነዞም ፅሑፋት ንመሸጣ ነቕርቦም። እቲ ህዝቢ ናይ ማርክስ ስእሊ ስለ ዝረኣየ ጥራይ ይገዝኣልና። እንታው ሓደ ክሳብ 10 ገጽ ምስ ኣንበቡ ዝረኽብዎ ናይ እግዚኣብሔር ወይ ናይ ክርስቶስ ዝብሉ ጥቕስታት እዮም። ኣብቲ ግዜ ድማ ንሕና ካብቲ ኣከባቢ ስለ ንርሐቕ ክረኽቡና ሕቶ ክቕርቡልናን ኣይክእሉን እዮም። ይኹን እምበር በዚ መልክዕ ዝግበር ኣገልግሎት ቀሊል ኣይነበረን። እቶም ሰብና ኣብ ዓብዪ ሽግር እዮም ዝነበሩ። ኮሚኒዝም ብዘኸተሎ ሽግር ዝኾነ ከይተተንከፈ ዘይተተንከፈ ኣይነበረን። ንሓረስታይ ሕርሽኡን ከብቱን ዘመትዎ፣ ንኣለምትን ቀምቃሙን እኳ ከይገደፉ ድኳውንቶም ወሰድሎም። ሃብቶምን ንብረቶምን ዝተዘምቶም ሃብታማት ምዕቡላትን ጥራይ ዘይኮኑ ዝበስበሱ ድኻታት እኳ ዘለዎም ኩሉ ተዘሚትዎም እዩ። ካብዚ ዘይንእስ ቤተሰብ ኩሉ ዘይተኣስሮ ዘመድ ደሊኻ ንምርካብ ኣሸጋሪ ዝኾነሉ ግዜ እዩ ነይሩ። ስለዚ ሰባት ኣብ ኩሉ ንምዃኑ እግዚኣብሔር ኣሎ ዶ ከም ዝብልዎ ናይ ፍቕሪ ኣምላኽቲ ኮይኑ እዚ ኩሉ ግፍዕ እናተገብረ ከሎ ከመይ ኢሉ ስቕ ኢሉ ዝርኢ እናበሉ ክሓቱ ምስማዕ ዝተለምደ ግዜ እዩ ነይሩ። ኣምላኸይ ኣምላኸይ ንምንታይ ሓደጋኒ ኢሉ የሱስ ኣብ መስቀል ኣብ ዝሞተሉ ዕለት ዓርቢ ወንጌል ንምስባኽ ንደቂ መዛሙርቱ ክንደይ ከቢድ ከም ዝነበረ ንምግማቱ ኣፀጋሚ ይኮነን። በዚ ኩሉ ሽግር ግና ነቲ ስራሕ ንክንሰርሖ ሓይሊ እግዚኣብሔር እምበር ናትና ስለ ከም ዘይኮነ መረጋገፂ እዩ። እምነት ክርስትና ነዚ ዓይነት ሕቶታት መልሲ ኣለዎ። የሱስ ናይ ኣልኣዛር ዝበሃል ድኻ ሰብ ምሳሌ ነጊሩና እዩ። እዚ ሰብ እዚ ከም ኩሉ ሰብ ጥዑይን ብሽግር ዝተዋረደን እዩ ነይሩ። ቁስሉ ኣኽላባ ዝልሕስሉ እዩ ነይሩ። ኣብ መወዳእታ ግና መላእኽቲ ናብ ሕቑፊ ኣብርሃም ወሰድዎ። ኣብ መንበሪ ቤት ኣብ ጫካን ምችኡን ኮይኑ ኣብ ዝተረኽበ ስፍራ ኩሉ ኢና እንእከብ ዝነበርና ግዜኡ ሓልዩ ናብ ቅኑዕ ዝወፅ ነትዕዮ ብሕቡ ኣዳለናዮ። ሓደ ግዜ ድማ ኣብ ዝኾነ መገዲ ምስባኽ ጀመርና። እቲ ዕዮ ንሽግር ዘጋልፅ ምስ ዝኸውን ብካልእ መገዲ ናይ ወንጌል መልእኽቲ ንብዙሓት ሰባት ከነብፅሕ ክኢልና ኢና። በዓልቲ ቤተይ በዚ ኣገልግሎት ንቑሕ ተሳትፎ ነይርዋ። ክርስትያናት ኣብ ዝኾነ መገዲ እከብ ሞ ይዝምሩ፣ ህዝቢ ነዚ መዝሙር ክሰምዕ ይእከቡ ሞ በዓልቲ ቤተይ ድማ ብዛዕባ ክርስቶስ ነግሮም ሽዑ ድግና ንበታተን ሞነ ንገዛና ንኸይድ። እዚ ምግባርና ንርእስና ካብ ናይ ምስጢር ፖሊስ ንምሕባእ እዩ ነይሩ። ሓደ ግዜ ድማ ኣነ ኣብ ካልእ ስፍራ እናኣገልገልኩ ከለኹ በዓልቲ ቤተይ
ኣብ ቡካሬስት ከተማ ዝነበረ ማላክሳ ዝበሃል ፋብሪካ ኣብቲ ምእተዊ ኣፍ ደገ ዝነበሩ ሰራሕተኛታት ብዛዕባ እግዚኣብሔር ብዛዕባ ድሕነትን ትነግሮም ነይራ። ኣብ ዝቐፀለ መዓልትታት እቶም ሰራሕተኛታት ብናይ ኮሚኒስት ምቕናን ፍትሒ ብምቋም ሰላማዊ ሰልፊ ብምግባሮም ብዙሓት ብጥኢ ተወዱ። ይኹን እምበር ዝተረፈ ሂወቶም ዘድልዮም መልእኽቲ ኣቐዲሞም ረኺቦም እዮም። ቀንዲ ኣገልግሎትና ብሕቡእ ክኸውን ከሎ ከም ዮሃንስ መጥምቕ ድማ ንሰበስልጣናትን ንተራ ሰባትን ብዛዕባ ክርስቶስ ብግልፂ ንዛርብ ነርና ኢና። ሓደ ግዜ ድማ ክልተ ክርስትያናት ኣሕዋት ተሓቢኦም ሸሊኹም ናብቲ ናይቲ ግዜ ናይ ሃገርና ጠቕላላ ሚኒስተር ዝነበረ ጆርጅ ሁደጅ ናይ ወንጌል ሓቂ መስከርሉ ብዝነበሮም ሒደት ጠቃይቕ ንክርስቶስ ክቕበልን ካብ ሓጢኣት ክምለስ እና ኣመንቲ ምስዳደው ከብልን ነገርዎ በዝድፍረቶም ናብ ቤት ማእሰርቲ ንክወርዱ ገበሮም። ይኹን እምበር ድሕሪ ብዙሕ ዓመታት እዚ ሚኒስተር ብፅኑዕ ኣብ ዝሓመመሉ ግዜ እዞም ክልተ ክርስትያናት ኣሕዋት ዘርእዋ ፍረ ወንጌል ክፈሪ ክኢሉ ተስፋ ዝገበረሉ ኩሉ ምስ ረሓቆ ወይ ምስ ከድዖ ዝተነግሮ ናይ ወንጌል ሓቂ ተዘከሮ ናይ እግዚኣብሔር ቃል ካብ ክልተ ዝኣፉ ሰይፊ ዝበልሐን ልቢ ዝወግእን እዩ። ካብዚ ዝተለዓለ ቅድሚ ብዙሕ እዋን ዝተነግሮ መሰረት ሓጢኣቱ ተናዚዙ ክርስቶስ ተቐቢሉ ብዙሕ ከይፀንሐ ሞተ። እዞም ክልተ ክርስትያናት ብዝኸፈልዋ መስዋእትነት ኣቐዲሙ ናብ ዝተፋለጦ መድሓኒ ከደ። ስለዚ ኣገልግሎትና ሕቡእ ጥራይ ዘይኮነ ምቹእ ኩነታት ክፍጠር ከሎ ኣብ ናይ ኮሚኒስታውያን ኣደባባያት ምምስካርን ንመራሕቲ ኮሚኒስት ናይ ወንጌል ሓቂ ምዝራብን የጠቃልል ነይሩ። ነዚ ግና ዋጋ ንኸፍለሉን ድልዋትን ኢና ነርና። ንሳ ጥራይ እተቃውሞም ምዃና ስለ ዝተረድኡ ናይ ምስጢር ፖሊስ ነዛ ናይ ሕቡእ ስራሕ እትሰርሕ ቤተ ክርስትያን ይከታተልዋን ከጥፍዋ ዝኽእልሉ ኩሉ ይገብሩ ነይሮም። በዚ ኩነታት እንተዘይተዋግእዋን እንተዘይጥፍዋን እቲ ናቶም ናይ ክሕደት ትምህርቲ ተሪፉ ንሳ ተቐባልነት ከም ትረክብ ጎሊሓ ከም ትረአይን ይፈልጡ እዮም። ብክርስቶስ ሓቀኛ እምነት ዘለዎ ሰብ ኣእምሩ ከም ዘይድርብን ንካልኦት ኩሉ ትምህርትታትን ኣሜን ኢሉ ከም ዘይቅበልን ኣረጋጊፆም ይፈልጡ እዮም። ስለዚ ድማ ንሓቀኛታት ኣመንቲ ንኸጥፍኡ ዘይፍንቅልዎ እምንን ዘይኣልምዎ ተንኮልን የብሎምን። ኮሚኒስታውያን ምእሳር ይኽእሉ እዮም። በእግዚኣብሔር ዘሎና እምነት ግና ምእሳር ኣይክእሉን እዮም። ካልእ ተሪፉ ኣብ ማእከል ኮሚኒስታውያን ሰበስልጣናት ኣብ ናይ ምስጢር ፖሊስን እኳ ብዙሓት ፈተውትን ደገፍትን ነበሩና። ሓደሓደ ክርስትያናት እምነቶም ኣብ ልቦም ሒዞም ምስ ናይ ህዝቢ ድሕነት ወይ ምስ ናይ ምስጢር ፖሊስን ሓቢሮም ክሰርሑ ስለ ዝገበርና ዝኾነ ምስጢር ይነግሩና ነበሩ። እዚ ዝፈልጡ ሓደሓደ ክርስትያናት ግና ኣዝማዶም ምስ ናይ ህዝቢ ድሕንነት ሓቢሮም ብምስራሕ ይፀልእዎ ነበሩ። ኣነ በዕለይ ኣብ መገዲ ተዓፊነ ምስ ተወሰድኩ ኣበይ ከም ዝነበርኩ ክፈልጥ ኣይከኣልኩን። ሓደ ክርስትያን ዶክተር ግና ኣበይ ከም ዝኣተኹ ክፈልጥ ኢሉ ምስ ናይ ህዝቢ ድሕንነት ሓቢሩ ሰሪሕ እዩ። ዝሰርሖ ምስ ናይ ምስጢር ፖሊስ ስለ ዝኾነ ናብ ዝኾነ ቤት ማእሰርትን ምእታው ናፅነት ነበሩ። እዚ ከይተረድኡ እዘይተረድኡ ክርስትያናት ግና ኮሚኒስት ዝኾነ መሲሎም ፈርሑ። ናይ እስራት ዩኒፎርም ምልባስ ይትረፍ ናይ ምስጢር ፖሊስ ዩኒፎርም ለቢስካ ክትረአ ብጣዕሚ ዝሕፍር ምስ ዝኸውን ሓደሓደ ክርስትያናት ግና ንካልኦት ክርስትያናት ንምርዳእ ኢሎም እዚ ዩኒፎርም ለቢሶሞ እዮም። እዚ ዓብዪ መስዋዕትነት እዩ። እዚ ዶክተር ድሕሪ ብዙሕ ምድላይ ኣብ ሓደ ውሽጢ ፀቢብን ፀልማት ክፍልን ረኸበኒ። ሞይቱ ተባሂለ ተስፋ ዝቆረፁ ፈተውተይ ብሂወት ከም ዘለኹ ዝሓበረ ንሱ እዩ። ብዙሕ ዓመታት ምስ ተኣሰርኩ ንመጀመርያ ግዜ ዝረኸብክዎ ክርስትያን ዓርኪ እዚ ዶክተር እዩ። ድሕሪ እዚ ብኣይዘን ኣወርን ብክርስቶፍ ብዝተገብረ ዋጋ ዕዳጋ ሕድገታት ዝተለዓለ ብሂወት ምፅናሕ ተጋህደ ክርስትያን ማሕበረተሰብ ብዘቕረቦ ድፊት ዝተለዓለ ንሓፂር ግዜ ተፈታሕኹ ንዓይ ደልዩ ንምርካብ ኢሉ እዚ ክርስትያን ዶክተር ምስ ናይ ህዝቢ ድሕንነት እንተዘይሰርሕ ነይሩ ኣነ ኣይምተፈታሕኹን። ምናልባት ከም ዝተኣሰርክዎ ምሞትኩ ነይረ። እዞም ምስ ናይ ህዝቢ ድሕንነት ዝሰር ክርስቶስ ዝኣምኑ ክርስትያናት ኣሕዋት እዮም። ከምዚኦም ዓይነት ፈተውቲ ምንባሮም ብዙሕ ጠቂሙና እዩ። ሎሚ ብስውር ዘገልገልዎ ሓደ መዓልቲ ጎይታ ኣብ ሰማይ ኣስቦም ብግልፂ ክኸፍሎም እዩ። እዚ ኩሉ ኮይኑ ግና ብዙሓት ክርስትያናት ኣብ ልዕሊ ክርስትያናት ዝጥቅሙ ይሁዳውያን እውን ነይሮምና እዮም። ምዕራፍ ክልተ ካብዚ ዝበልፅ ፍቕሪ ንዝኾነ ሰብ የብሉን። ክሳዕ ለካቲት 29948 ዝበፅሕ ብሕቡእ ወንጌል ኣብ እተስፋሕፍሕ ናይ መንግስቲ ፍቓድ ዘለዋን ቤተ ክርስትያን እየ ዘገልግል ነይረ። መዓልቱ ሰንበት እዩ ነይሩ። ደስ እተብል ሰንበት። በዛ ዕለት ናብ ቤተ ክርስትያን እናኸድክ ከለኹ ብናይ ህዝቢ ድሕንነት
ስራሕተኛታት ካብ መገዲ ተዓፊነ ተወሰድኩ ክሳብ ሕጂ ንብረት ክዝረፍ ጥራሕ ኢና ንፈልጥ። ኮሚኒዝም ንብረቱ ጥራይ ዘይኮነ ንሰብ ባዕሉ ካብ ነብሱ ምዝራፍ እንታይ ምዃኑ ምሂሮምና እዮም። ቅድሚ እዚ ብዙሓት ብተመሳሳሊ ኩነታት ተዓፊኖም ከም ዝተወስዱ ንፈልጥ ኢና። እዚ ሓሰብኩ ሓንቲ ዕፍቲ መኪና ኣብ ቅድመይ ደውበለት ኣርባዕተ ሰባት እናዘለሉ ብምውፃእ እናደፋፉ ኣብ ውሽጢ ኣእተውኒ። ድሕርዚ ንሸሞንተ ዓመት ዝኣክል ይሞት ብሂወት ይምበር ዝኾነ ብዛዕባ እዩ ዝፈልጥ ኣይነበረን። ኣቐዲሞም ካብ ቤት ማእሰርቲ ዝወፁ ብምምሳል ንበዓልቲ ቤተይ ከም ዝሞትኩ ኣረድዋ። እዚ ዝገበሩ በዕሎም እቶም ናይ ኣባላት ናይ ህዝቢ ድሕንነት እዮም። ልቢ በዓልቲ ቤተይ ብሓዘን ተሰብረ። በቲ ግዜ ካብ ዝተፈላለየ ናይ እምነት ቦታታት ተኣስሩ ካህናት ጥራይ ዘይኮኑ እምነቶም ከስፋሕፍዑ ዝተረኽቡ ኣጓብዝ መንእስያትን ኣዋልድን እዮም ዝእሰሩ ነይሮም። ናይ ሮማንያ ቤት ማእሰርቲ ካብ ግዜ ናብ ግዜ ካብ መጠን ንላዕሊ ብእሱራት ኣዕለቕለቐት። ዝበፅሓና ስቃይ ካብ ዝገልፆ ንላዕሊ ስለ ዝኾነ እንተዘይታዛረብ ኩሉ ይሓይሽ ሎምእውን እንተኾነ ከልዕሎ ከለኹ ይሰቅየኒ። ብዛዕባ እዚ ኩነታት ብሰፊሑ ክትፈልጡ እንተደሊኹም ኢንጎድስ ኣንደርግራውንድ እትብል መፅሓፈይ ከተንብቡ እተሓሳስበኩም እዚ ዘይበሃል ፍዳ። ሓደ ፍሎሬንኮ ዝተባሃለ ፓስተር ብሓዊ ብዝረሰናሓ ካራ እናጠወሱ ኣሳቀይዎ ብክፉእ ሃረሞ። እዚ ከይኣኸለን ኢሎም ድማ ኣብታ ዝነብራ ክፍሊ ዝጠምያ ኣናፁ ብብዝሒ ክኣትዋ ተገብረ። ለይቲ ብምሉእ ድቃስ ገዲፉ ነተን ኣናፁ ክከላኸል ነይርዎ። ትኽስ እንተኢሉ ግና እተን ኣናፁ ይነኽሶ። ንክልተ ሰሙን ዝኣክል መዓልትን ለይትን ክፅንሕ ተገብረ። እዚ ኩሉ ዝበፅሖ ንካልኦት ክርስትያናት ኣመንቲ ኣሓሊፉ መታን ክህብን ብዛዕባ ናይ ስራሕ ምንቅስቃሶም ክጥቅሞምን ምእንቲ ዘቕረብሉ ሕቶታት ብዘይምቕባሉኒ። ንሱ ግና ምንቕ ኣይበለን። ኣብ መጨረሻ ግና ወዲ 10 ዓመት ወዱ ኣምፂኦም ዝደለይዎ ክሳዕ ዝገብርዎ ኣብ ቅድሚኡ ንወዱ ካህርሞዎ ጀመሩ። ብናይ ወዱ ስቃይ ዝዓበደ ኣቦ ኣሌክሳንደር ንስቃይካ ክርእዮ ኣይደልን፣ ግና እዚ ኩሉ ዝደልይዎ መታን ክነግር እዩ በለ። ወዱ ግና ብእምነቱ ክፀንዕ እዩ ንኣቦኡ ዝመለሰሉ። በዚ ብጣዕሚ ተቆጢዖም እቶም ኮሚኒስታውያን ንወዱ ክሳዕ ዝሞት ከትከትዎ። ደሙ ድማ ኣብቲ ቤት ነጠረን ፈሰሰ። እንተኾነ ግና እግዚኣብሔር እናኽበሮ እዩ ዝሞተ። እዚ ምስ ረኣየ ሓውና ፍሎሬንኩ ካብ ምድካም ሓሊፉ እምነቱ ብዝበለፀ በርትዐ። መውፂ ዘለዎ ካቴና ኣብ ልዕሊ ኣዳውና ይግበር። እዚ መውፂ ምስ ዘይንቀሳቐስ ኣይወግአናን እዩ። ምስ ንቀሳቐስ ግና እቶም መሳምር ንቆርበትና ወጊኦምን ሓሊፎምን ይኣትውና። ክርስትያናት ተጨቃጭቆም ይእሰሩን ይህረሙን። ካብዚ ነዚ ተባሂሉ ኣብ ዝተዳለወ መዝሓሊ ፍርጅ ውሽጢ ይኽትከቱ። ኣነ በዕለይ ኣብ ውሽጢ እዛ መዝሓሊ ኣትየ ነይረ። ካብቲ መዝሓሊ እተላዕለ ክንመውት ምስ ቀረብና ንምክትታል ምስ ተመደቡ ዶክተር ነቶም ሰብዐኛታት መጠንቀቂ ይህብዎም። ካብዚ ድሕርዚ መዝሓሊ ክፍሊ የውፅኡና እሞ ሙቐት ክንረክብ ይገብሩና። ሰብነትና በቲ ሙቐት ክምለስ ምስ ጀመረ ድማ ናብቲ ፍርጅ የትውና። ነብስና ክትወፅእ ክልተ ወይ ሰለስተ ደቂቕ ክተርፋ ከሎ የውፁና እሞ ሙቐት ክንረክብ ይገብሩ። በዚ ኩነታት ሙሉእ መዓልቲ የሳቅዩና። ካብ ፅንዓት እቲ ስቃይ እተላዓለ ሎምን እንተኾነ ኣብ ውሽጢ ገዛይ ንዘላ ፍርጅ ምትንካፍ ስኽፍክፍ የብለኒ። ካብ ቁመትና ቁሩብ ኣብ እትነዊሕ ውሽጢ ሳንዱቕ ንኣቱ። እዛ ሳንዱቕ ዋላ ሓንቲ መንቀሳቐሲ የብልናን። ትኽኢልና ደው ምስ ንብል ዝኾነ ሽግር የብልናን። ግና ንክንደይ ሰዓት ተኣክል ትኽኢልና ደው ክንብል ንኽእል? ካብ ምድካምና ዝተላዕለ ኣብ ዙርያና እተደጊፍናሉ ዘሎና ዘለዉ መሳምር ንሰብነትና ይወግኡና። ትኽኢልና ደው ክንብል ይደኽመና። ኮፍ ከይንብል ድማ እታ ሳንዱቕ ብጣዕሚ ጸባብ እያ። ንቁርብ እንተተደጊፍካ እያ ድማ በቲ በሊሕ መሳምር ንሰብነትና ይቕርዶ። ኮሚኒስታውያን ኣብ ልዕሊ ክርስትያናት ዘብፅሕዎ ስቃይ ኣእምሮ ሰብ ክቕበሎ ካብ ዝኽእል ንላዕሊ ኮሚኒስታውያን ክርስትያናት ከሳቂዎም ርአ ኣለኹ። ኣነ ባዕለይ ካብቶም ዝተሰቀዩ ሓደ ግና ካብ ናይቶም ዘሳቀዩ ገፅ ክርስትያናት ሓጎስ ዘለዎ መሲሉ ይርአ። ነቶም ክርስትያናት ከሳቂዎም ከለዉ ንሕና ዲያብሎሳት ኢና እናበሉ እዮም። መፅሓፍ ቅዱስ ከም ዝብሎ ቅልስና ምስ ስጋን ደምን ዘይኮነ ምስ ናይ ክፍኣት መናፍስቲ ሰራዊቲ ኮሚኒዝም ናብ ሰብ ናይ ሰብ ስራሕ ዘይኮነ ናይ ባዕሉ ናይ ዲያብሎ ስራሕ ምዃኑ ብዝበፅሓና ስቃይ ኣረጋጊፅና። ኮሚኒዝም ክፉእ መንፈስ እዩ። ንክፉእ መንፈስ ዝስዕር ድማ ካብኡ ዝበልፅ መንፈስ ማለት ብናይ እግዚኣብሔር መንፈስ እዩ። ሓደሓደ ግዜ ንከምዚ ሰብ ማለት ነቶም ብምስቃይ ዕግበት ዝረኽቡ ገረፍቲ ንምዃኑ ሰብ ዝኣክል ፍጡር ከምዚ ተሳቂዎ ዘለኹም ፍፁም ሓዘን ኣይስማዓኩምን እናበልኩ ኣሓቶም። ንሳቶም ግና ብቕ ዝበሰለት ፅብቕቲ እንቃቑሖ ንምብላዕ ኣቐዲምካ ቅራፍ
ክትሰብሮ ኣሎ ካ ጉንዲ ክቁረፅ ከሎ ንንኣሽቱ ጨናፍር ዕንጨይቲ ምፍንጣሮም ኣይተርፍን እናበለ ሌኒን ዝተዛረቦ እዮም ዝመለሱለይ ኣነ እውን እስ ትብልዎ ናይ ሌኒን ከም ዝኾነ እፈልጥ እየ ኣብ መንጎ ሰብን ጉንድን ዘሎ ምፍላይ እኳ ዓብዩ ዕንፀይቲ ሕማም ኣይስምዖን ንስኹም ተሰቂዎስ ከዓ ሰብ እዩ ንፍሲ ወከፍ በትሪ ትሕምም እያ ብዙሓት ዝበኸያ ኣዴታት ከም ዘለዋ ድማ ከዝንጉዑ የብልኩም ዝተዛረብኩም ግና ብልቦም ኣይተሰቆሮን ማቴርያሊስታውያን ነገራውያን እዮም ንማቴርያሊስት ድማ ሓደ ሰብ ካብ ጉንዲ ካብ እንቋቑሖ ተፈልዩ ኣይረአን እዩ ማቴርያሊስት ብምዃኖም ንጭካንኦም ዝለዓለ ኣስተዋፅኦ ኣለዎ ናይ ኤቲስታውያን እግዚኣብሔር የለን ዝብሉ ሰባት ጭካኔ ብቓላት ምግላፅ ኣሸጋሪ እዩ ሓደ ሰብ ንፅቡቕ ስራሒ ዋጋ ክረክብ እዩ ንኸፉኡ ስራሒ ድማ እቕፅዓሉ እየ ዝብል እምነት ክሳዕ ዘይብሉ ምንም ሰብኣውነት ክስምዖ ኣይክእልን እዩ ካብ ልቡ ዝተዓብአ ዓመፅ ከውፅእ ዝዓግቶ ነገር የብለን ኮሚኒስታውያን እግዚኣብሔር የለን ድሕሪ ሂወት ካልእ ሂወት ስለዘየለ ንሰናይ ስራሕ ሽልማት ንኽፉእ ስራሕ ድማ መቕፃዕቲ የለን ዝደለናዮ ክንገብር መስል ኣለና እናበሉ ኣዘወቲሮም ይዛረቡ ሓደ ግዜ ድማ ብእግዚኣብሔር ዘይኣምን ሰብ ከም ልበይ ክፉእ ነገር ክገብር ክሳዕ እዛ ሰዓት እዚኣ ዘፅንሓኒ ንዘይኣምነሉ እግዚኣብሔር ክብርን ምስጋናን ይግብኦ እናበለ ክዋ ዘሰማዕኹ ስለዚ ምንም ሓዘን ወይ ቅሬታ ከምዘይተሰምዖም እዚ ብዘይበሃል ግፍዕን እሱራት የሳቅ እዩ ሓርገፅ ሰብ ክበልዕ ከሎ ዘይሓዝን ኮይኑ ግና ሞራላዊ ፍጡር ብዘይምዃኑ እቲ ሓርገፅ ኣይውቀስን እዩ ልክዕ ከምዚ ዝመስል ኩነታት ንኮሚኒስታውያን ምውቃስ የሸግር ኮሚኒዝም ሞራላዊ ሕጊ ካብ ልቦም ኣውፂኦም እዮም ከምኡውን ብጭካኒኦም ክኸርዑ የ ዝረእኽዎም ናታቶም ዝተምሃርኩ ኣሎኒ ብልቦም ንክርስቶስ ዋላ እኳ ቅንጣብ ትኸውን ስፍራ የብሎምን ኣነ እውን ንሰይጣን ቅንጣብ ትኸውን ስፍራ ንኸይህበ ወሲን ኣለኹ ኮሚኒስታውያን ኣብ ልዕሊ ክርስትያናት ዝበፅሐ ጭካኔ ኣብ ናይ ኣሜሪካ ሴኔት ወይ ባይቶ ንኡስ ኮሚቴ ኣባላት ቀሪበ ተዛሪበ ክርስትያናት ንኣርባዕተ መዓልትን ለይትን ኣብ ልዕሊ መስቀል ተኣሲሮም ክሳቀዩ ምግባሮም እዚ እውን ገሊፀ ኣብ ናይ መስቀል ባይታ ይእሰሩ እሞ ኣብቶም ዝተኣስሩ ክርስትያናት ድማ ካልኦት ክርስትያናት ንክሸኑሎም ይግበር እንደገና ነታ መስቀል የልዕልዋ እሞ ረኣዩ ናትኩም ክርስቶስ ክፅብቕ ክንደይ ይፅብቕ እናበሉ ይዋዘየሎም ሓደ ቐሺ ብስቃይ ሕልንኡ ክስሕት ገበርዎ እሞ ብድሕርዚ ነቲ ቀልቀሉ ቅዱስ ቁርባን እዩ ኢሉ ንክርስትያናት ክህብ ኣገድድዎ እዚ ዝኾነ ፒቲሲቲ ኣብ ዝበሃል ኣብ ሮማንያ ቤት ማእሰርቲ እዩ ብድሕርዚ ነዚ ቐሺ እዚ ካብ ትገብር ንምንታይ እሞ ዘይመረፅካ ኢል ሓተትክዎ ኣይትፍረደኒ ካብ ናይ ክርስቶስ ንላዓል ተሰቂየ ኢሉ መለሰለይ ኣብ ውሽጢ ጋሃንም እሳት ንዘሎ ስቃይ ካብ መፅሓፍ ቅዱስን ካብ ዳንቴን ኢንፌርኖ ኣንቢበ ኣብ ውሽጢ ኮሚኒስታውያን ቤት ማእሰርቲ ዘሎ ስቃይ ግና ክግለፅ ካብ ዝኽእል ንላዓሊ እዩ እዚ ኩሉ እየ ኣብ ናይ ኣሜሪካ ሰኔት ንኡስ ኮሚቴ ዝመስከርክዎ እዚ ፒቲሲቲ ኣብ ዝርከበሉ ቤት ማእሰርቲ ሰንበሰንበ ዝግበር ግፍዒ ሓደ ስለዝኾነ ዝተረፈ ክዛረበሉ ኣይክእልን ብፅሑፍ መፅሓፍ ርእሱ ዝኽኣለ ስቃይ ኣሕድረለ እዩ ካብ ናይ ኮሚኒስት ቤት ማእሰርቲ ዝሳቀዩ ክርስትያናት ኣሕዋትኩምን ኣሕዋትኩምን መከራ እዚ ይመስል ብጣዕሚ ካብ ዘድንቆም ናይ እምነት ሓርበኛታት ሓደ ፓስተር ሚላን ሃይምቪች እዩ ካብ በስዕ ሱራ ዝተለዓለ ዘብአኛታት በብስማትና ኣይፈልጡናን እዮም ውሳነ ተዋሂብኩም እዩ ብምባል 25 መግረፍቲ ክግረፉ ዝተፈርዶም እሱራ ተፀውዑ ፓስተር ሚላን ሃይምቪች ብዙሕ ግዜ ኣብ ክንዲ ካልኦት ክግረፍ ከሎ ተመልኪተ ኣለኹ እዚ ሰብ ብጣዕሚ ዝተኸብረ ብምዃኑ ንዓና ንእሱራት ኩርዓት ኮይኑ እዩ እዚ እቲ ዝኣመነሉ ጎይታ ክርስቶስ እውን ኣኽቢርዎ እዩ ኮሚኒስታውያን ዘብፅሑልና ስቃይን ክርስትያናት ዝኸፈሉልና መስዋዕትነትን ዝርሲር ኣይውድኦን እዚ ስቃይ ዓይነቱ ጥራይ ዘይኮነ ነቲ ስቃይ ብፅንዓት ዝተቃወምዎ ጀጋኑ ታሪኾም ከቕርብ እኽእል ናይዞም ሰባት ታሪክ ንካልኦት የበርትዕ እዩ ኣትካ ምዃነ ተገሪመ ዝምርልካ
ጋየነ ካብ ድርሳናት ናስካ ሙኻር